ኣብ ላምፔዱዛ ዝሞቱ ጉዳያት ገበናት ሰብኣዊ ፍልሰት ዝኾኑ ኤርትራውያን ዜጋታት ብኽብሪ ኣብ ሃገሮም ንኽቕበሩ፣ ሬሳታቶም ናብ ሃገሮም ንኽግዕዝ ኩሉ ምድላዋት ወዲኡ ይጽበ ከም ዘሎ፣ ስለዚ ድማ እቲ ናይ ምድላይ ሬሳታት መስርሕ ክቀላጠፍ ንመንግስቲ ኢጣልያ ደጊሙ ከም ዝሓተተ ኤምባሲ ኤርትራ ኣብ ኢጣልያ ኣፍሊጡ። እቲ ብ17 ጥቅምቲ ዝተዘርግሐ ሓበሬታ፣ መንግስቲ ኤርትራ እቲ ኣብ ምልላይ ግዳያትን ምምላስ ሬሳታትን ዘሎ ምድንጓያት ንስድራ ቤት ግዳያት ኣብ ጭንቀትን ሰንፈላልን ኣእትዩ ከም ዘሎ ብምግላጽ፣ ዝተለለየ ሬሳታት ብቕጽበት ናብ ኤርትራ ክግዕዝ ተሓቲቱ ከም ዘሎ እውን ኣነጺሩ። ሓበሬታ ኤምባሲ ኤርትራ ኣብ ኢጣልያ ወሲኹ፣ መንግስቲ ኢጣልያ እቶም ግዳያት ብኽብሪ ኣብ ሃገሮም ንኽቕበሩ፣ ሬሳታቶም ናብ ሃገሮም ንኽግዕዝ ክተሓባበር ብመንግስቲ ኤርትራ ንዝቐረበሉ ምህጽንታ፣ ድሕሪ ናይ ሓደ ሰሙን ምድንጓይ ከም ዝቕበሎን ኣድላይ ምትሕብባር ከም ዝገብርን ብ16 ጥቅምቲ ንኣምባሳደር ኤርትራ ከም ዘፍለጠ ገሊጹ። እንተኾነ ግን፣ መንግስቲ ኢጣልያ መንነት ግዳያት ብዘየወላውል መንገዲ ንምርግጋጽ ናይ DNA መርመራ ከም ዘድልን ግዜ ክወስድ ከም ዝኽእልን ብምሕባር፣ ክሳብ እዚ ዝግበር ድማ ንጥዕናዊ ምኽንያታት ንገለ ካብቲ ሬሳታት ብግዝያውነት ክቕበር ከም እተገደደ ኣፍሊጡ ኣሎ። ዝኸበርኩም ተዓዘብቲ፣ ብዛዕባ እዚ ተወሳኺ ሓበሬታ ንክህበና ንኣምባሳደር ኤርትራ ኣብ ኢጣልያ ኣቶ ዘመደ ተኽለ ብቴሌፎን ክንውከሶ ኢና። ከመይ ኣምሲኻ ኣምባሳደር? ጽቡቕ፣ ጽቡቕ። ከመይ ኣምሲኹም? ጽቡቕ። ሃሎ፣ ድምፂ ትሕት ይብል ኣሎ። ምናልባት ተዓዘብቲ ክሰምዑኻ ምእንታን ድምፂ ሓው ተተብል። ሃሎ? ጽቡቕ ኣይስምዓን ኣሎ። ጽቡቕ ኣይስምዓን ኣሎ እቲ ድምፂ። ኣዝዩ ትሕት ይብል። ሃሎ? ሃሎ ኣምባሳደር። ቁሩብ ድምፂ ትሕት ይብል ኣሎ። ዓው ተልኩም ክሰምዓኩም እኽእል እየ ጽቡቕ ገይረ። ልዕሊ 300 ህይወት ዝቐዘፈ ሓደጋ ላምፔዱዛ ድሮ ካልኣይ ሰሙኑ ገይሩ ኣሎ። ኣብቲ ዕለት እቲ ጀሚሩ መንግስቲ ኤርትራ ሬሳታት ዜጋታቱ ናብ ሃገር ንምምላስ ብኽብሪ ሓመድ ኣዳም ንምልባስን ከካይዶ ብዛዕባ ዝጸንሐ ጻዕርታት መብርሂ እንተትበና። እቲ ድምፂ ኣዝዩ ትሑት ስለ ዘሎ ብዙሕ ኣይሰማዕኩኻን፣ ግን ብሓፈሻ ደሓን ክደግመልካ ኣምባሳደር። እቲ ኣብ መግለፂ እውን ዝቐረበ ሃሎ? መንግስቲ ኤርትራ ንባህሊ ህዝቢ ኤርትራ ንምኽባር ሬሳታት ናይቶም ክቡራት ደቆም ኣጥፊኦም ዘለዉ ስድራታት ንምምላእ ብናቱ ወጻኢታት ኩሉ ሬሳታት ንኤርትራ ኣትዩ ናብ ስድርኦም በጺሑ ሓመድ ኣዳም ክለብሱ እዚ ውሳኔ እዚ ወሲዱ ምስ መንግስቲ ኢጣልያ ዝርርብ ኣካይዱ እዩ። መንግስቲ ኢጣልያ እውን እቲ ብመንግስቲ ኤርትራ ዝቐረበ ጠለብ ተቐቢሉ ኩሉ ምትሕብባሩ ክገብር ከም ምዃኑ ኣግሊጹ፣ ኣፍሊጡ። ስለዚ ብዕለት 9 ኢና ኣቕሪብናዮ እቲ ሕቶ። ብዕለት 16 መልሲ ረኺብና። ብዝኾነ ግን እቲ መልሲ ነቲ ንጽበዮ ዝነበርና ዝምልስ ስለ ዝኾነ፣ ሕጂ ዝኸይድ ዘሎ ንጥፈታት ኣብ ዝሓጸረ ግዜ እቲ ሬሳታት ንዓዲ ንኽኣቱ፣ ናብ ስድራታት ክበጽሕ፣ እዚ እቲ ንቃለሰሉ ዘለና። ኣብቲ ምልላይ ናይ እቲ ሬሳታት ጸገማት ስለ ዘሎ፣ ንምልላይ ግዜ እውን ክወስድ ስለ ዝኽእል፣ ክሳብ ኩሉ ዝጻረን ንምብጋስ ክሳብ ዝበጽሕን ብግዝያውነት ወይ ድማ ኣብ ግዝያዊ መቕበሪ ቦታ እቲ ሬሳታት ጸኒሑ ኣሎ። እቲ ዝግበር መርመራታት ብምልላይ ክግበር ከም ዘይክእል ምስ ተሓልፈ፣ እቲ ናይ መወዳእታ ምርጫ ዝግበር ብሳይንሳዊ መገዲ፣ ማለት ዝኸበርኩም ተዓዘብቲ፣ መስመር ጽቡቕ ስለ ዘየለ፣ ምስ ረኸብና ድሕሪ ገለ ዜናታት ክንፍትን ኢና ካልኣይ ግዜ። ይቕሬታ። ናብ ካልእ ዜናታት ምስ እንሰግር፣ ነበርቲ ምምሕዳር ከባቢ ናሮ ተብዓት ዝነበሮም ጸገም ኣገልግሎት ጽሩይ ዝስተ ማይ፣ ትምህርትን ምፍትሑ ኣብ መነባብሮኦም ርግኣት ከም ዝፈጠረሎም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ፈቐድኡ ፋሕ ኢሉ ዝነብር ዝነበረ ህዝቢ ምምሕዳር ከባቢ ናሮ ተብዓት፣ ሳላቲ ኣብ ከባቢኡ ዝተዋደደ መሰረታዊ ትካላት ማሕበራዊ ኣገልግሎት ተጠርኒፉ ቀዋሚ ህይወት ከሕልፍ ጀሚሩ ከም ዘሎ ብምምልካት፣ እዚ ድማ ንምዕባሊኡ ዝድርኽ ኮይኑ ምህላዉ ኣረዲኦም። ነዊሕ ሰዓታት ተጓዒዞም ጽሬቱ ዘይተሓለወ ማይ ክሰትዩ ምጽንሖም ዝገለጹ እቶም ነበርቲ፣ ኣብዚ እዋን እዚ ልዕሊ 70 ፊስቶ እትሕዝ ባስካ፣ ከምኡውን ብጺሓዊ ጸዓት ዝሰርሓ ክልተ ናይ ኢድ ቧንቧታትን ኣርባዕተ መዐደሊ ነቑጣታትን ስለ ዝተዋደደሎም፣ ዝነበሮም ጸገም ጽሩይ ዝስተ ማይ ፍታሕ ከም ዝረኸብሉ ኣብሪሆም። ኣብ ከባቢኦም ናብ ዝርከባ ከተማታት እናተጓዓዙ ክመሃሩን ኣገልግሎት ጥዕና ክረኽቡን ከም ዝጸንሑ ዝሓበሩ ኣቶ እድሪስ ስዒድ ሸናንን ኣቶ ባሕራይ መሓመድ ዓልን፣ ተኻፈልቲ መሰረታዊ ማሕበራዊ ኣገልግሎታት ንክኾኑ መንግስቲ ቤት ትምህርትን መስመር መራኸቢታትን ከዋድደሎም እንከሎ፣ ኣብ ከባቢኦም ናብ እትርከብ ትካል ጥዕና እትወስዶም ኣምቡላንስን ከም ዘላቶም ገሊጾም። ፍረ ናጽነት እዚ ሎሚ እነስተማቕሮ ዘለና መስተርሆት እዩ ዝበሉ ኣቶ መሓመድ ስዒድ መሓመድን ኣቶ መሓመድ እድሪስ መሓመድ ዓልን ድማ፣ ኣብቲ ከባቢ ንዝነበረ ጸገም ዝስተ ማይ ሰብን ጥሪትን ብምዝካር፣ ኣብ ማእከል ዓዶም ጽሩይ ማይ ምርካቦም ጥዕንኦም ዘውሕስን ጾር ደቂ ኣንስትዮ ዘቃልልን ከም ዝኾነ ሓቢሮም። ኣብ ንኡስ ዞባ ሓጋዝ መሰረታዊ ኣገልግሎታት ጥዕና ብምውዳድ ድሕነት ዜጋታት ንምውሓስ ሓያል ጻዕሪ ይካየድ ከም ዘሎ ሓላፊ ጨንፈር ሚኒስትሪ ጥዕና ኣብቲ ንኡስ ዞባ ኣቶ ገብረመስቀል ገብረሂወት ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ገብረመስቀል፣ ኣብ ንኡስ ዞባ ሓጋዝ ድሕነት ኣደን ህጻንን፣ ምውሓስ ከባቢያዊ ጽሬትን ምቁጽጻር ሕማም ዓሶን፣ ምክትታል ቅድምን ድሕርን ሕርሲ፣ ከምኡውን ምውጋድ ሃሳይ ልምድታት ካብ ዓበይቲ ንጥፈታት ምዃኑ ብምግላጽ፣ ኣብዚ ዓመት እዚ ብዝተኻየደ ሓያል ጎስጓሳትን ኣስተምህሮታትን፣ ምክትታል ነፍሰ ጾራት ብ20 ሚእታዊት፣ ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ ድማ ብ15 ሚእታዊት ከም ዝዓበየ ብምምልካት፣ ክታበት ህጻናት እውን ብ5 ሚእታዊት ክብ ከም ዝበለ ኣነጺሩ። ዝጸንሐ ኣገልግሎት ንምምዕባል ዘይነበረ ንምምላእን ብዝተሰላሰለ ስራሕ፣ ኣብዚ ዓመት እዚ ኣብ መደበር ጥዕና ግላስ ኣገልግሎት ላቦራቶሪ ከም እተኣታተወ፣ ሽግር ጽሩይ ዝስተ ማይ መደበር ጥዕና ዓዲ ፋካይ ከም እተፈትሐ፣ ነበርቲ ብዝወሰድዎ ተበግሶ ኣብ መደበር ጥዕና ሓሽሻይ ንመጸበዪ ሓራሳት ዘገልግል ሰለስተ ክፍልታት ከም እተሃንጸ ብምሕባር፣ ምምሕዳር ከተማ ሓጋዝ ንዝገበረሎም ምድግጋፋት ኣመስጊኑ። ኣብ ኮማዊ ሆስፒታል ከተማ ሓጋዝ ተሓጋጋዚት ነርስ ወይዘሪት ነቢያት መንግስቱ ኣብ ዝሃበቶ ርእይቶ፣ ብዝቐሰመቶ ሞያ ድሕነት ኣደን ህጻንን ንምውሓስ ብዝለዓለ ትነጥፍ ከም ዘላ ጠቒሳ፣ በብእዋኑ ዝወሃቦም ኣስተምህሮታትን ስልጠናታትን ኣብ ዕለታዊ ስርሖም ከም ዝሓገዞም ኣረዲኣ። ነበርቲ ንኡስ ዞባ ሓጋዝ ብወገኖም፣ መንግስቲ ድሕነት ዜጋታቱ ንምውሓስ ዘካይዶ ዘሎ ጻዕሪ ብምምስጋን፣ መደበራት ጥዕና ከርመድን ሓሽሻይን ቀጽሪ ክስርሓሉ ተላብዮም። ኣብ ንኡስ ዞባ ሓጋዝ ኮማዊ ሆስፒታልን ሓሙሽተ መደበራት ጥዕናን ኣገልግሎት ይህባ ከም ዘለዋ ይፍለጥ። ነበርቲ ምምሕዳር ከባቢ ቡያ ንኡስ ዞባ ገልዓሎ ዝተዋደደሎም ትካላት ማሕበራዊ ኣገልግሎት ንምምዕባል ካብኦም ዝሕተት ከማልኡ ቅሩባት ምዃኖም ንኤሪና ኣብ ዝሃብዎ ሓበሬታ ኣረጋጊጾም። ንሳቶም ኣብ ሓበሬትኦም ዝነበሮም ጸገም ጽሩይ ዝስተ ማይ ኣብዚ ቀረባ እዋን ፍታሕ ብምርካቡ ዝፈጠረሎም ርግኣት መነባብሮ ብምጥቃስ፣ ኣብ ኣገልግሎት ጥዕና፣ ትምህርትን መጓዓዝያን ዘሎ ሕጽረት ክማልአሎም ዘለዎም ጽኑዕ እምነት ገሊጾም። ኣቶ እድሪስ ዓብደላ፣ ኣቶ መሓመድ ኢብራሂምን ኣቶ መሓመድ ዓልን በብእዋኑ ክዋደደሎም ብዝጸንሐ መሰረታዊ ማሕበራዊ ኣገልግሎት ኣብ መነባብሮኦምን ከባቢኦምን ርኡይ ለውጢ ክመጽእ ከም ዝኽእል ብምሕባር፣ ኣፍልጦኦምን ንቕሓቶምን ኣብ ዘመናዊ ሕክምና ትምህርትን እናዓበየ ምምጽኡ ቁጽሪ ተገልገልቲ ብኡ መጠን ከም ዝበረኸ፣ ስለዚ ድማ ነቲ ዝነበረ ምስፋሕ ቆላሕታ ዘድልዮ ኮይኑ ከም ዘሎ ኣረዲኦም። ወይዘሮ ራሕማ ዑመርን ወይዘሮ ዓሻ መሓመድ ዓብደላን ብወገነን ዝነበሮም ናይ ማይ ጸገም ብምቕላሉ ንዕለታዊ ንጥፈታት ነበርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ብእወታ ከም ዝጸለዎ ብምሕባር፣ ተሳታፍነት ደቂ ኣንስትዮ ኣብ ትምህርቲ ክብ እናበለ ይመጽእ እኳ እንተሎ፣ ዝበዝሓ ግን ድሕሪ መባእታ ከቋርጻ ይግደዳ ስለ ዘለዋ ኣተኩሮ ክወሃቦ ኣዘኻኺረን። ኣመሓዳሪ ምምሕዳር ከባቢ ቡያ ኣቶ ዓብዱራሕማን ኣደም ኣብ ዝሃቦ ርእይቶ፣ ቁጽሪ ተገልገልቲ ትካላት ጥዕናን ትምህርትን በብእዋኑ ይዓቢ ከም ዘሎ ብምሕባር፣ ንዝሓሸ ኣገልግሎት እተን ትካላት ጽገና ክግበረለን፣ ኣገልግሎት መጓዓዝያ እውን ክሕሰበሉ ጸዊዑ።